ቅድሚ ነዊሕ ዓመታት ደቂ ሰባት ንገዛእ ርእሶም ኣዝዮም በላሕትን ሓያላትን ንኽገብሩ ክብሉ ሓደ ቫይረስ ይፈጥሩ። ነቲ ቫይረስ ድማ ኣብ ህበይ ክፍትንዎ ስለ ዝወሰኑ ኣብቲ ዝገብርዎ ዝነበሩ ፈተነን ምርምርን እቲ ማሽን ተባላሽው እቲ ቫይረስ ብቕልጡፍ ኣብ ኩሉ ቦታ ይዝርጋሕ። እቲ ንሰብ ይሕይል ዝተባህለ ቫይረስ ኣብ ሰባት ሕማቕ ተጽዕኖ እንዳፈጠረ ብኸቢድ ከጥቅዕ ይጅምር። በዚ ሕማም ዝተጠቕዑ ሰባት መብዛሕትኦም ሞይቶም እዮም። እንተኾነ ግን ገገለ ዋላ እኳ ተተረፉ እቲ ሕማም ኣእምሮኦም ከም ዘይቋጻጸሩ እዩ ዝገብሮም። እንተኾነ ግን ዚ ቫይረስ በንጻሩ ኣብ ህባይ ኣወንታዊ ተጽዕኖ ፈጢሩ ከም ሰብ ክሓስቡን ኣስተውዓልትን ይገይርዎም። ከምኡውን ኣብዚ ሕጂ ግዜ ኣህባይ ዓለም ተቋጻጺሮም እዮም። ሰባት ከም እንስሳ ናብ ጫካ ይኸዱ፣ እቲ ቫይረስ ድማ ክዛረቡን ክርድኡን ከም ዘይክእሉ ይገይርዎም። ናይ ኩሎም ዞም ኣህባይ መራሒ ሴዛር ዝበሃል ነይሩ። ሰላም ጋይስ፣ ንሎማዓንቲ ድማ እዛ 4ይ ክፋል ብዙሓት ሰባት እዛ ፊልም ምስ ተዘርግሐት ኣቕርበልና ኢልኩምን ስለ ዝነበርኩም ኪንግደም ኦፍ ዘ ፕላኔት ኦፍ ዘ ኤፕስ ዘርእስታ ፊልም ንሎማዓንቲ ሒዘልኩም መጽ ኣለኹ። እዛ ፊልም ካብ ቀዳማይ ክፋል ክሳብ ሳልሳይ ክፋል ሰሪሕልኩም ስለ ዘለኹ ኣብ ቻነለይ ኣቲኹም ወይ ድማ ኣብ ቦታ ኮመንት ክትረኽብዎን ትኽእሉ ኢኹም። መጀመርታ ግን ነዛ ቪድዮ ከም ትፈትውዋ ስለ ዘይጠራጠር ላይክ ብምግባር ክጅምሩ እንዳዓደምኩኹም ናብታ ፊልም ክሕልፈኩም። ካብኡ ንድሓር ፊልምና ድሕሪ 300 ዓመት ይወስደና እሞ ናይ ህባይ ዓሌት ተኣኪቦም ዝነብሩሉ ቦታ ንርኢ። ኩሎም ቶም ኣህባይ ሓቢሮም እንዳነበሩ ነንሕድሕዶም እውን ክዘራረቡን ክረዳድኡን ይኽእሉ እዮም። ካብ መንጎ ቶም ኣህባይ ቀንዲ ናይዛ ፊልምና ገጸ ባህሪ ዝኾነ ኖሃ ንላለዮ። ኖሃ ነቲ ናይቲ ከባቢ መራሒ ወዱ ክኸውን ከሎ ኖሃን ኣዕርኽቱን እንዳተጓየዩ ናብ ሓደ ጎቦ ይኸዱ። ናብቲ ጎቦ ዝኸዱሉ ምኽንያት ድማ ኣብቲ ዓሌት ኩሎም ቶም ኣህባይ ኣኣብ ገዝኦም ነናቶም ንስሪ ናይ ምዕባይ ልምዲ ስለ ዝነበሮም ብባህሎም መሰረት ኩሎም ኣህባይ ምስ ዓበዩ ነቲ ናቶም ንስሪ ኣብ ገዝኦም ናይ ምዕባይ ግዴታ ኣለዎም። በዚ ምኽንያት ድማ ኖሃን ኣዕርኽቱን ንኽጫጭሕ ዝቐረበ ናይ ንስሪ እንቋቑሖ ደልዮም ረኺቦም ንሶም እውን ናቶም ንስሪ ክዕብዩ ስለ ዘለዎም ነተን ኣብኡ ዝጸንሖም 3 እንቋቑሖ ሓሓዲኦም ወሲዶም ናብቲ ዝነብሩሉ ቦታ ይምለሱ። ኣብቲ ዝነብሩሉ ቦታ ድማ ንኖሃ ኣቦኡ ነቲ ናይ ንስሪ እንቋቑሖ ክከናኸኖ ከሎ ንሪኦ። ምስ መሰየ ድማ ኖሃ እቲ ናይ ንስሪ እንቋቑሖ ክሳብ ዝጫጭሕ ብተሃዋኽ እንዳተጸበየ ከሎ ሃንደበት ሓንቲ ጓል ሰብ መግቢ እንተረኸብኩ ኢላ ንኽደሊ ናብቲ ዝነብሩሉ ቦታ ትመጽእ። ኖሃ ድማ ነታ ቆልዓ ስለ ዝረኣያ እንዳደለያ ከሎ እታ ጠምያ ዝነበረት ቆልዓ ነታ ኖሃ ሒዝዋ ዝነበረት እንቋቑሖ ካብኡ ወሲዳ ንዕኡ ደፊኣ ውዲቓ ካብኡ ክትሃድም ምስ ፈተነት ኖሃ ድማ ቀልጢፉ እታ እንቋቑሖ ንኸይትወስደሉ ክምንጥላ ክብል እታ እንቋቑሖ ምስ ተሰብረት እታ ቆልዓ እንዳጎየት ናብቲ ጫካ ተሃድም። ኖሃ ድማ እታ ክሳብ ትጫጭሕ ብተሃዋኽ ዝጽበያ ዝነበረ ናይ ንስሪ እንቋቑሖ ስለ ዝተሰብረቶ ኣዝዩ ሓዚኑ ምስ መሓዙቱ እንደገና ናብቲ ጎቦ ኸይዱ እንቋቑሖ ተረኸበ ንኽደሊ ይውስን። ናብቲ ጎቦ ቅድሚ ምድያቦም ግን ናቶም ዓሌት ዝኾኑ ክልተ ህባይ ኣብቲ ትሕቲ እቲ ጎቦ ተሃሪሞም ወዲቖም ይረኽብዎ። ኖሃ ድማ ጽግዕ ኢሉ ነቲ ኣዝዩ ቆሲሉ ዝነበረ ህበይ እንዳረኣዮ ከሎ ተሓንቲ ወዲቓ ዝነበረት ህበይ ተሲኣ ናብኡ ትመጽእ። ኖሃ ድማ ንዓኣ ምስ ረኣየ ቀልጢፉ እንታይ ከም ዘጋጠሞም ይሓታ። እታ ኣዝያ ተሃስያ ዝነበረት ህበይ ድማ ብኻልኦት ዓሌት ኣህባይ ይጥቅዑ ከም ዘለዉ ነጊራቶ ትመውት። ሽዑ ንሽዑ ድማ እቶም ካልኦት ዓሌት ኣህባይ መጺኦም ንናይ በዓል ኖሃን ዓሌት ብባርነት ንኽገዝእዎም ናብቲ ዝነብሩሉ ቦታ ይመጹ። ኖሃ ድማ ነቶም ከጥቅዕዎም ዝመጹ ህባይ በፍራስ ክኸዱ ከለዉ ምስ ረኣየ ካብ ገዝኡ ርሕቕ ኢሉ ስለ ዝነበረ ቀልጢፉ ናብቲ ዝነብሩሉ ቦታ ክምለስ ይጅምር። እቶም ዘጥቅዑ ዝነበሩ ህባይ ድማ በቲ ናይቲ ዓሌቶም መራሒ ብዝተዋህቦም ትእዛዝ መሰረት ነቶም ብባርነት ኣይንግዛእን ኢና ዝበሉ ህባይ እንዳቐተሉ ከጥቅዑ ይጅምሩ። መብዛሕትኦም ናይ ኖሃ ዓሌት ድማ ብመግዛእቲ ክነብሩ ስለ ዘይደለዩ ብዘለዎም ሓይሊ ዋላ እኳ ተተዋግኡ እቶም ናብቲ ቦታ መጺኦም ዘጥቅዑ ዝነበሩ ህባይ ሓይሊ ስለ ዝነበሮም ነቶም ናይ ኖሃ ዓሌት ኣህባይ እንዳቐጥቀጡ ነቲ መንበሪኦም ቦታ ድማ ከቃጽልዎ ይጅምሩ። ኖሃ እውን ደው ከብሎም ዋላ እኳ ተፈተነ ልዕሊ ዓቕሙ ኾይንዎ ወላ ሓንቲ ክገብር ኣይከኣለን። ሽዑ ንሽዑ ድማ ኣቦኡ ኣብ ተላዕለ ከም ዘሎ ትዝ ይብሎሞ እንዳጎየ ናብ ኣቦኡ ይኸይድ። ኣቦኡ ድማ ካብቶም ጸላእቶም ምስ ሓደ ዓብ ጋውና እንዳተባኣሱ ከለዉ እቲ ጋውና ግን ሓያል ስለ ዝነበረ የጥቅዖ እዩ ነይሩ። ኖሃ ድማ ናብቲ ዝነበሩሉ ቦታ ይመጽእ እሞ ነቦኡ እንዳሓገዘ ምስቲ ጸላእዮም ጋውና ይበኣስ። እንተኾነ ግን እቲ ጋውና ኣዝዩ ሓያል ስለ ዝነበረ ንኖሃ ደፊኡ ጽዲፉ
ነብኡ ድማ እንዳረኣዮ አቡ ይቀትሎ ካብኡ ንድሓር ድማ ነቶም ብሂወት ዝተረፉ ህባይ ባሮት ንኽገብርዎም ናብቲ መራሒኦም ኣሲሮም ይወስድዎም። እቲ ኣብቲ ገምገም ባሕሪ ናይ ዝነብሩ ዓሌታ ህባይ መራሒ ዝነበረ ድማ ነቶም ንባርነት ተማሪኾም ዝመፁ ብዙሓት ኣህባይ ምስ ረኣየ ኣዝዩ ሕጎስ። ብኻልእ ወገን ኖሃ ድማ በቲ ዝነበረ መጥቃዕቲ ኸይሞተ ብሂወት ከም ዝተረፈ ንሪኦ። በይኑ ኾይኑ ድማ ኩሎም ዓሌቱን ቤተሰቡን ከም ዘየለው ርዩ ሕማቕ ተሰሚዕዎ። ነብኡ እውን ኣብ ወዲቑ ሞይቱ ምስ ረኸቦ ኣዝዩ ሓዝን። ነቲ ሞይቱ ዝጸንሖ ብኡ ብሕዙን ልቡ ድሕሪ ምቕባሩ ኣብቲ ናይ ኣቦኡ መቓብር ኮይኑ ድማ እቶም ጸላእቶም ዓሌት ነቲ ዝገበርዎ ሕማቕ ነገርን ንዕኡ ስለ ዝቐተሉን ሕነ ከም ዝፈድን ንዓሌቱን ንቤተሰቡን ንዕርኽቱን ድማ ናብ ቤቶም ከም ዝመልሶም ቃል ይኣትወሉ። ሽዑ ንሽዑ ድማ ነቶም ባሮት ኮይኖም ዘለዉ ናቱ ዓሌታ ህባይ ነፃ ንኸውፅእ ሓደ ኢሉ መንገዱ ይጅምር። ኣብ መንገዱ ድማ ምስ ሓደ ህበይ ተራኺቡ። እቲ ህበይ መጀመርያ ከጥቅዖ ዝመፀ ጸላእ ዋላ እኳ ተመሰሎ። ኖሃ ግን ዓሌቱ ብኻልኦት ጸላእቲ ከም ዝተጠቕዑን ንዖም ነፃ ንኸውፅእ ይኸይድ ከም ዘሎን ይነግሮ። እቲ ህበይ ድማ ጽንሕ ኢሉ ተረጋጊኡ ናብቲ ዝነብረሉ ገዛ ይወስዶ። ኖሃ ድማ ኣብቲ ቦታ ብዝረኣዮም መጻሕፍቲ እንዳተገረሙ ኸሎ እቲ ህበይ በሊሕ ስለ ዝነበረ እዚ ትሪኦ ዘለኻ መጻሕፍቲ እዩ ዝበሃል፣ ኣብ ውሽጡ ድማ ብዙሕ ፍልጠትን ዝተፈላለየ ነገራትን ሒዙሎ ኢሉ ይነግሮ። ቀጺሉ ድማ እቲ ህበይ ቅድሚ ነዊሕ ዓመታት ብዙሓት ኣህባይ ከም ዝነበሩ ንኖሃ ይነግሮ። ከምኡውን ነዚ መጽሓፍ ከንብብዎን ክርድእዎን ዝኽእሉ እቶም ቀደም ዝነበሩ ህባይን ደቂ ሰባትን ጥራይ ከም ዝኾኑ ይነግሮ። ኖሃ ድማ ቀደም ናይቶም ኣህባይ ንጉስ መን ከም ዝነበረ ይሓቶ። እቲ ህበይ ድማ ቀደም ናይ ኩሎም ኣህባይ መራሒ ሴዛር ይበሃል ከም ዝነበረን ከምኡውን በሊሕን ኣስተውዓልን ከም ዝነበረን ብኡ ምኽንያት ድማ ኩሎም ኣህባይ ተለዊጦም ናይ ኣተሓሳስብኦም ዓቕሚ ከም ዝወሰኸ ይነግሮ። ቅድሚ ሕጂ እውን እቲ ቫይረስ መጀመርያ ኣብኡ እዩ ተፈቲኑ። ብኡ ምኽንያት ድማ ክሓስብን ክዛረብን ስለ ዝኸኣለ ኩሎም ቶም ኣህባይ ሓደ ዓሌት ኮይኖም ሓቢሮም ብሰላም ንኽነብሩን ከምኡውን ህበይ ንህበይ ንኸይቃታተሉ ከም ዝነገሮምን ብዙሕ ትምህርቲ ምሂርዎም ከም ዝሞተ ይነግሮ። ክልቲኦም ድማ ብሓደ እንዳተጓዕዙ ኸለዉ እታ ቅድሚ ሕጂ ርኢናያ ዝነበርና ቖልዓ መግቢ ደልያ ናብ ኖሃ ትመጽእ። ኖሃ ግን ነታ ቖልዓ ምስ ረኣያ ኣዝዩ ሓሪቑ ይጎያ። እዚ ዝረኣየ እቲ ምስኡ ዝነበረ ህበይ ድማ ቅድሚ ሕጂ እቲ መራሒኦም ዝነበረ ሴዛር ሰባት ኣዝዩ ይፈቱ ከም ዝነበረ ንኖሃ ይነግሮ። እቲ መዓልቲ ከምዚ ኢሉ ሓሊፉ ምሸት ብሓደ ኮፍ ኢሎም ከለዉ እታ ቈልዓ መግቢ ደልያ ናብኦም ምስ መጸት እቲ ህበይ ነታ ቈልዓ መግቢ ሂቡ ብዛዕባ ደቂ ሰባት ንኖሃ ሓደ ነገራት ይነግሮ። ሰባት ኣእምሮ ዘለዎም ዝዛረቡን በላሕትን ከም ዝነበሩን እንተኾነ ግን ኣብዚ ሕጂ ግዜ በቲ ቫይረስ ምኽንያት ኣእምሮኦም ብዙሕ ከም ዘይሰርሕን ናይ ምርዳእ ተኽእሎኦም ትሑት ከም ዝኾነ ይነግሮ። ንጽባሒቱ ድማ ነታ ቈልዓ ሒዞም መንገዶም ይጅምሩ። ኣብ መንገዶም ድማ ብዙሓት ሰባት ልክዕ ከም እንስሳ ካብ ኣብ ሩባ ዓቑሩ ዝነበረ ማይ ክሰትዩ ኸለውን ቆጽለ መጽሊ ክበልዑ ኸለዉ ይርእይዎም። ሃንደበት ድማ ካብቶም ኣብቲ ገምገም ባሕሪ ዝነብሩ ዓሌታ ኣህባይ ዝተወሰኑ ናብቲ ቦታ መጺኦም ነቶም ሰባት ከሳድድዎም ይጅምሩ። በቲ ዝነበረ ጉያን ዕግርግርን ድማ በዓል ኖሃ ተበቲኖም ብዝተፈላለየ መንገዲ ኸይዶም ይሰኣኣኑ። እቲ ዓብ ጋውና ድማ ነታ ምስ በዓል ኖሃ ዝነበረት ጓል ይደልስ ስለ ዝነበረ ክትሃድም ምስ ረኣያ ናብ ኣንዳጐየ ይኸይድ። እሳ ድማ ቐልጢፋ ኣብቲ ቦታ ኣብ ዝነበረ ነዋሕቲ ሳዕሪ ትሕባእ። ኖሃ ግን ኣብ ፈረሱ ኾይኑ ኣበይ ተሓቢኣ ከም ዘላ ስለ ዝረኣያ እንዳጐየ የኸይዱ። እቲ ጋውና ነታ ቈልዓ ቅድሚ መሓዙ ነታ ጓል ኣብ ፈረሱ የደይባ። እቲ ጋውና ድማ ዘሊሉ መጺኡ ኣብታ ፈረስ ሒዙ ምስ ጐተቶም ኖሃ ብእግሩ ረጊሑ ዲቕዎ ይኸይድ። ምስቲ ምስኡ ዝነበረ ህበይ ድማ ሓቢሮም ካብቲ ቦታ የምልጡ። ካብቲ ቦታ ርሕቕ ምስ በሉ ድማ ኣብ ሓደ ቦታ ኸዕርፉ ደው ምስ በሉ እታ ምስኦም ዝነበረት ጓል ንመጀመርያ ግዜ ክትዛረብ ትጅምር። ናብ ኖሃ ግልጽ ኢላ ድማ ስማ መይ ከም ትበሃል ትነግሮ። እቲ ምስ ኖሃ ዝነበረ ህበይ ድማ ደቂ ሰባት ምዝራብ ካብ ዘቋርጹ ነዊሕ ዓመታት ስለ ዝኾነ ንሳ ክትዛረብ ምስ ሰምዐ ኣዝዩ ይስንብድ። መይ ድማ ከምቶም መጀመርያ በቲ ቫይረስ ዘይተጠቕዑ ዝነበሩ ሰባት ልዑል ናይ ምስትውዓልን ናይ ምርዳእን ክእለት ኣለዋ። ከምኡውን ብዛዕባ ቅድሚ ሕጂ ዘጋጠሞም መጥቃዕቲ ንበዓል ኖሃ ክትነግሮም ትጅምር። ኣብቲ ገምገም ባሕሪ ከምኣ ደቂ ሰባት ተኣኪቦም ይነብሩ ከም ዝነበሩን እንተኾነ ግን እቶም ኣብቲ ገምገም ባሕሪ ዘለዉ ናይ ህባይ ዓሌት ሃንደበት ነቶም ደቂ ሰባት ኣጥቂዖም ንኹሎም ከም ዝቐተልዎም ትነግሮም። ካብኡ ንድሓር ኖሃ ንሱ ንቤተሰቡን ንዓሌቱን ንኸድሕን
ክኸይድ ከም ዘለዎ ምስ ተዛረበ ንሶም እውን ምስኡ ኮይኖም ብሓደ ጉዕዞ ይጅምሩ። ኣብ ሓደ ድንድል ምስ በጽሑ ድማ ሃንደበት እቶም ኣብ ገምገም ባሕሪ ዝነብሩ ዓሌት ኣህባይ ናብኦም መጺኦም መንገዶም ይዓጽዎም። እቶም ብላዕሊ ዝነበሩ ናብ በዓል ኖሃ ዘሊሎም እንዳወረዱ ከጥቅዕዎም ይጅምሩ። ኣብ መንጎ ዝበእሲ ድማ ንሜይ ሓደ ህበይ ዘሊሉ ናብኣ መጺኡ ሒዝዋ ናብቲ ዝሓልፍ ዝነበረ ውሕጅ ይወድቕ። እሳ ግን ሰኣንቁሩብ ዕድል ጌራ ገመድ ዝመስል ረኺባ በቲ ውሕጅ ንኸይትውሰድ ኣብኡ ሒዛ ደው ትብል። እቲ ምስ ኖሃ ዝነበረ ህበይ ድማ ከድሕና ክብል ንዓኣ ካብቲ ውሕጅ ኣውፂኡ ንሱ ኣብታ ንሳ ሒዛታ ዝነበረት ገመድ ይሕዝ። እቶም ጸላእቶም ኣህባይ ግን ንኖሃ ኣውዲቖም ሒዞም ነቲ ምስ መይን ምስ ኖሃን ሳልሳዮም ዝነበረ ህበይ ነታ ኣብቲ ውሕጅ ኮይኑ ሒዝዋ ዝነበረት ገመድ በጢሶም በቲ ውሕጅ ተወሲዱ ከም ዝመውት ይገብሩ። ካብኡ ንድሓር ንኖሃን ንሜይን ኣሲሮም ናብቲ ናይ ዓሌቶም መራሒ ዝኾነ ናብ ፕሮክሲመስ ይወስድዎም። ናብቲ መራሒኦም ዝወሰድዎም ድማ ሜይ ክትሓስብን ክትዛረብን ስለ ትኽእል ንዖኦም ጠቓሚት ስለ ዝኾነት እያ ነይራ። ኖሃ እውን እንተኾነ ካብቶም ኣብቲ ቦታ ዝነበሩ ህባይ ንላዕሊ በሊሕ እዩ ነይሩ። እዞም ናይ ህባይ ዓሌት ድማ መሬቶም ብባሕሪ ዝተኸበበ ስለ ዝኾነ እቲ ውሕጅ ናብኦም መታንኪኣቱ ብናይ ሓደ ሰብ ሓገዝ ቢንቶ ሰሪሖም ነቲ ቦታ መንበሪኦም እዮም ገይሮሞ። ግን እቲ ንጉሶም ፕሮክሲመስ ብዛዕባ ናይ ደቂ ሰባት ታሪኽ ብዙሕ ስለ ዝፈልጥ ቅድሚ ሕጂ ኣብኡ ኣብ ዝነበረት ዓባይ ናይ ወተሃደራት መርከብ ኣብ ውሽጣ ብዙሕ ነገራት ስለ ዝሓዘት ንሱ ንኽኸፍታ ብዙሕ ዋላ እኳ ተፀዓረ ሰባት ብኮድ ስለ ዝዓፀውዋ ግን ክኸፍታ ኣይከኣለን። ነቶም ኣህባይ ብባርነት ዝገዝኦም ዝነበረ እውን ናይ ኩሎም ሓይሊ ተጠቂሙ ነቲ ናይታ መርከብ ማዕጾ ንኽኸፍቶ ይደሊ ስለ ዝነበረ እዩ። መዓልታዊ ብዙሓት ኣህባይን ኣፍራስን ነቲ ማዕጾ ብሰንሰለት ሓጺን ኣሲሮም እንዳጎተቱ ንኽሰብርዎ ዋላ እኳ ተኣዘዘ። እቲ ማዕጾ ግን ዓብን ተሪርን ስለ ዝነበረ ክሰብርዎ ይከኣሉን። ፕሮክሲሜስ ግን እቲ ማዕጾ ሓደ መዓልቲ ከም ዝኽፈት ተስፋ ይገብር እዩ ነይሩ። ምኽንያቱ ንሱ ድሌቱ ዝነበረ ንኹሉ ኣብቲ ውሽጢ እታ መርከብ ዘሎ ናይ ውግእ መሳርያታት ድሕሪ ምውሳዱ ንደቂ ሰባት ኣጥፊኡ ክሳብ ዕለተ ሞቱ ነቶም ኣህባይ ባሮቱ ገይሩ ንኽነብር ስለ ዝደሊ ዝነበረ እዩ። ፕሮክሲሜስ ንደቂ ሰባት ንኸጥፍኦም ዝደለየሉ ምኽንያት ደቂ ሰባት ከም ብሓድሽ ክሓስቡ እንተደኣ ጀሚሮም ንዕኡን ንኹሎም ኣህባይን ባሮት ንኸይገብርዎም ስጋኣት ስለ ዝነበሮ እዩ። ብኻልእ ወገን ኖሃ ድማ ነዲኡን ንዕሩኽቱን ምስ ረኸቦም ነቶም ናቱ ዓሌት ካብዚ ቦታ ከውፅኦም ከም ዝደሊ ነዲኡ ይነግራ። ካብኡ ንድሓር ኖሃ ናብ ሜይ ከይዱ ይረኽባ። ሜይ ድማ ንኖሃ እቶም ከምኣ ደቂ ሰባት ሕጂ ኣዝዮም ተዳኺሞም ከም ዘለውን ሕጂ እቶም ዘለዉ ደቂ ሰባት ምዝራብ ክኽእሉ እንተደኣ ኮይኖም ንዕኦም ንኽትምህር ናይ ቋንቋ መጽሓፍ ስለ ዘድልያ ኣብ ውሽጢ እታ መራሒ ፕሮክሲመስ ክኸፍታ ዝደሊ ዘሎ መርከብ እቲ መጽሓፍ ከም ዘሎ ንኖሃ ትነግሮ። እንተኾነ ግን ኖሃ እቲ መራሒ ፕሮክሲመስ ንደቂ ሰባት ኣጥፊኡ ነቶም ኣህባይ ባሮት ክገብሮም ስለ ዝደሊ ነቲ ኣብታ መርከብ ዘሎ ናይ ውግእ መሳርያታት ጠቕሊሉ ኸጥፍኦ እዩ ዝደሊ። ሜይ ድማ እዚ ድሕሪ ምስማዓ ነቲ ኣብታ ውሽጢ መርከብ ዘሎ መሳርያታት ንኸጥፍኦ ከም ትሕግዞ ትነግሮ። ግን ንሱ ነቲ መሳርያታት ከጥፍኦ ከሎ ሰባት ንኽሓስቡን ንኽዛረቡን ዝሕግዞም መጽሓፍ ንሳ ከም ትወስድ ስምምዕ ተቕርበሉ። ክልቲኦም ድማ በቲ ሓሳብ ተሰማሚዖም መደቦም ከካይዱ ይጅምሩ። ኖሃ ቦምብ ሰሪሖም ነቲ ቢንቶ ንኸፍርስዎ መደብ የውፅእ። በዚ ምኽንያት እቶም ዓሌት ዝነብሩሉ ቦታ ማይ ክመልእ ስለ ዝደለየ እዩ። እንተኾነ ግን ኣብዚ ግዜ እቲ መደብ እንዳውፅዎ ከለዉ ሜይ ዝተወሰነ ዝመደብዎ ነገራት ኖሃ ከይፈለጠ ተቐይሮ ካብኡ ንድሓር ናብታ ተዓፅያ ዝነበረት መርከብ ንኽኣትዉ ኖሃን ዓርኩን ምስ ሜይ ኮይኖም በቶም ሓለውቲ ህባይ ንኸይረኣዩ ተሓቢኦም ናብታ ዓጽውቲ መርከብ ይኣትዉ። ልክዕ ድሕሪ ምእታዎም ድማ ሜይ ቀልጢፋ ነታ መጽሓፍ ዝሓዘት ሃርድ ዲስክ ደልያ ትረኽባ። ኖሃን ዓርኽቱን ድማ ሓንቲ መጽሓፍ ረኺቦም ገንፂሎም እንዳረኣይዋ ከለዉ ኣብታ መጽሓፍ ደቂ ሰባት ንህባይ ከመይ ገይሮም ከም ዝሕዝዎም ዘመልክት ስእልታት ዘለዋ ናይ ታሪኽ መጽሓፍ ይረኽቡ። እሶም ድማ ነዚ ምስ ረኣዩ ዋላ እኳ ሕማቕ ተሰምዖም እንተኾነ ግን ንሜይ ምድጋፍ ኣይቋረጹን። ቁሩብ ጸኒሖም ድማ ኩሉ ስርሖም ድሕሪ ምውድኦም እቶም ኩሎም ኣህባይ ንኽኸፍትዎ ዝፅዕሩ ዝነበሩ ናይታ መርከብ ማዕጾ ብናይ ሜይ ሓገዝ በዓል ኖሃ ይኸፍትዎ። ልክዕ እቲ ማዕጾ ምስ ተኸፍተ እቲ መራሒ ናይቶም ዓሌት ኣህባይ ፕሮክሲመስ ምስ መሳርሕቱ ናብቲ ዝተኸፍተ ማዕጾ የቕንዑ። ፕሮክሲመስ እዚ ምስ ረኣየ ብሓጎስ ዓይኑ በሪሁ ናብ ውሽጢ ኣትዩ ንኖሃ ንኽሕዝዎ ነቶም ናቱ ኣህባይ ድሕሪ ምእዛዙ ዝፈልጦ ዘበለ ኩሉ ተዘይነጊርዎ ንዓሌቱ ወይ ድማ ንሜይ ከም ዝቐትል እንዳነገረ ይፍክረሉ። ዝኾነ ነገር ቅድሚ ምፍጣሩ ግን ሜይ ኣብታ መርከብ ዝረኸበታ ሓንቲ ሽጉጥ ሒዛታ ስለ ዝነበረት ነቲ ንኖሃ ኣድዩ
بخارا እንዳፈራርሐ ማሪኽዋ ዝነበረ ጸላእዮም ህበይ በታ ሒዛታ ዝነበረት ሽጉጥ ቶኪሳ ተሃርሞ እቲ መራሕዮም ፕሮክሲመስ ድማ እዚ ድሕሪ ምርኣዩ እቲ ብጢት ዝተሃርመ ናቱ ዓሌት ብምሟቱ ወላ ሓንቲ ዕጅብ ከይበሎ መይ ነታ ሽጉጥ ኣብታ መርከብ ከም ዝረኸበታ ስለ ዝፈለጠ ብሓጎስ ንኻልእ ኣብታ ውሽጢ መርከብ ንዘሎ ዝተፈላለየ ናይ ውግእ መሳርሒታት ጠቕሊላ ንኸይተጥፍኦ ኢሉ ንሳ ካብቲ ቦታ ብነፃ ክትከይድ ከም ትኽእል እንዳነገረ ንኽትከይድ ይፈቕደላ። እንተኾነ ግን መይ ነቲ ኣብ ውሽጢ እታ መርከብ ዘሎ ዝተፈላለየ ናይ ውግእ ኣጽዋር ከየጥፍአቶ ክትከይድ ስለ ዘይደለየት ቀልጢፋ እንዳጎየየት ከይዳ ነቲ ምስ በዓል ኖሃ ዘዳለወቶ ቦምብ ፈንጂራ ነቲ ገምገም ባሕሪ ነቲ እቶም ኣህባይ ዝነብሩሉ መሬት ንኸይደፍኖ ዓጊቱ ሒዝዎ ዝነበረ ቢንቶ ተፍርሶ። ሽዑ ንሽዑ ድማ እቲ ተኣኪቡ ዝነበረ ማይ መንገዲ ረኺቡ ከም ጋሻ ውሕጅ ነቲ ዝነብሩሉ መሬት እንዳደፈነ ናብታ ውሽጢ መርከብ ከይተረፈ ከኣቱ ይጅምር። በቲ ብርቱዕ ውሕጅ ብዝሒ ዘለዎም ኣህባይ ኣብቲ ውሽጢ ማይ እንዳተረፉ ናይ ኖሃ ዓሌት ግን ኣግራብ ዝበዝሖ ኣብ ጫካ ስለ ዝዓበዩ እንዳዘለሉ ናብ ላዕሊ ናይ ምድያብ ልምዲ ስለ ዝነበሮም ኖሃ ቀልጢፉ ናብቲ ላዕለዋይ ናይታ መርከብ ንኽድይቡ ትእዛዝ ስለ ዝሃቦም ንሱ እንዳመርሖም ኩሎም ካብ ሓደ ቦታ ናብ ሓደ ቦታ ጠልጠል እንዳበሉ ናብ ላዕሊ ይድይቡ። እቶም ኣብ ገምገም ባሕሪ ዝነበሩ ዓሌት ኣህባይ ግን ካብ ገረብ ናብ ገረብ ዋላ እኳ ተኾነ እንዳዘለሉ ጠልጠል ምባል ስለ ዘይለመዱ በቲ ዝነበረ ብርቱዕ ውሕጅ ተደፊኖም ይሞቱ። እቶም ናይ ኖሃ ዓሌት ብሓደ ተኣኪቦም ከለዉ ድማ ሃንደበት ፕሮክሲመስ ከይሞተ ጸኒሑ ናብኦም ብምምጻእ ንኖሃ ብኸቢድ ከጥቅዖ ይጅምር። ንኖሃ ኣውዲቑ ድሕሪ ምቕጥቃጡ ድማ ነቶም ኣብኡ ዝነበሩ ናይ ኖሃ ዓሌት ኣህባይ ካብ ሕጂ ንድሓር ባሮቱ ከም ዝኾኑን ናቶም መራሒ ንሱ ከም ዝኾነ ይነግሮም። ኖሃ ድማ ነዚ ምስ ሰምዐ ብሕርቃን ካብቲ ወዲቑዎ ዝነበረ እንዳተስአ እቶም ናቱ ዓሌት ጥራይ ዝፈልጥዎ ፍልይ ዝበለ ድምፂ ካብ ኣፉ እንዳውፅአ ነቶም ቅድሚ ሕጂ በዓል ኖሃ ኣብ መሬቶም ከለዉ ዝዕብይዎም ዝነበሩ ንስሪ ይጽውዖም። ኩሎም ቶም ንስሪ ድማ በብሓደ እንዳመፁ ንፕሮክሲመስ እንዳሃረሙን ዓይኑ ሸፊኖም ደርገፍገፍ እንዳበሉ ናብቲ ጸድፊ ውዲቖም ቀቲሎሞ ይኸዱ። ካብታ ግዜ ንድሓር ካብ ባርነት ነፃ ወፂኦም ብነፃነት ነቲ ዝነብሩሉ ዝነበሩ ቦታ ከም ብሓድሽ እንዳሰርሑን ንዝፈረሰ እንዳሓደሱን ክነብሩ ይጅምሩ። እቶም ኣህባይ ኮፍ ኢሎም ከለዉ ድማ ሃንደበት መይ ናብኦም ትመጽእ። ኖሃ ድማ ናብኣ ኸይዱ ነቲ ኣብ ውሽጢ እታ መርከብ ዝነበረ ናይ ውግእ ኣጽዋር ንኸጥፍኡ ኣውፂኦሞ ዝነበረ መደብ ካልእ ከም ዝነበረን ንሳ ግን ከይነገረቶ ሓሳባ ቀይራ ካልእ መንገዲ ብምጥቃማ ኣዝዩ ከም ዝሓዘነን ካብ ሕጂ ንድሓር ንደቂ ሰባት ከም ዘይኣምን ይነግራ። መይ ግን እቲ ዝገበረቶ ነገር ጌጋ ከም ዝኾነ ተረዲእዋ ምስኡ ተዓሪቓ ተፋንያቶ ቅድሚ ሕጂ ካብታ መርከብ ወሲዳታ ዝነበረት ሃርድ ዲስክ ኣብ ሳተላይት ዘለዎ ቦታ ኸይዳ ንኽትጥቀመላ ጉዕዞኣ ትጅምር። ድሕሪ ዝተወሰነ ጉዕዞ ድማ ኣብ ሓደ ቦታ ምስ በጽሐት ኣብቲ ቦታ ልክዕ ከምኣ ብዙሓት ሰባት ከም ዘለዉ ንርኢ። ንሶም ምስ ከምኦም ዓይነት ሰባት ብሳተላይት ክራኸቡ ስለ ዝደልዩ መይ ነታ ሒዛታ ዝመጸት ሃርድ ዲስክ ትህቦም። ሽዑ ንሽዑ ድማ ንሶም ነታ ሳተላይት ተጠቂሞም ምስ ካልኦት ሰባት ኣብ ካልእ ቦታ ዘለዉ ክዘራረቡ ከለዉ ንሪኦም። በዚ ምኽንያት ድማ ኣብ ካልእ ዝተፈላለየ ቦታታት ብዙሓት ሰባት ከም ዘለዉ ንርዳእ። በቲ ናይቲ ሳተላይት ሓገዝ ድማ ብሓደ ክሰርሑ ወሲኖም ክዘራረቡ ከለዉ እንዳረኣና ፊልምና ኣብዚ ትውድእ። ክቡራት ተኸታተልቲ ኣብ 2024 ዝተሰርሐት ኪንግስ ኦፍ ዘ ፕላኔት ኦፍ ዘ ኤፕስ ዘርእስታ እዛ ሕጂ ዝተዘርግሐት ሓዳሽ ፊልም ነዚ ትመስል ነይራ። ከመይ ረኺብኩማ? እስኪ ርኢቶኹም ኣብ ኮመንት ጻሓፉለይ። ከምኡውን ነዛ ቪድዮ እንዳረኣዩ ናብ ዝዘናግዑ ብዙሓት ሰባት ንኽትበጽሕ ነዛ ቪድዮ ላይክ ንግበራ። ከምኡውን ነዛ ቻነል ሓድሽ መሃርን ኣዘናግዕን ፊልምታት ሒዝናልኩም ክንመጽእ ከለና ቀልጢፉ መታን ክበጽሓኩም ሳብስክራይብ ምግባር ኣይትረስዑ። ኣብ ዝቕጽል ብኻልእ ፊልም ክሳብ ንራኸብ ሰሰና እዩ።